سلام أملا علمكم كم مدبات سينما سمرت كاتل لهم كبرات عزبتنا كما يتوعلوا نلومين عاقم يبكي يجبلنا مدب حيزنا غريبنا لنا كساف تايم مدبنا مسانات تنحو بخبري عدم سينما سمرت كابيزي رابيزي حينا للنار فلتت حبوز دستا سحاب سميت رفتا نفسد النهار سينما سمرت عود حكمنا بصحيحو بزلو معبالتات دارغا ككبر ወይ ክኸውን ኢልና ሓሲብና ንፈልጥ ነገራት ክካውንና ንዕዘብ ዘለና እዚ ካብ ቀረባ ዓመታት እንዳሃር ዝያዳ ካለ ዓውዲ ምርቃቕ ዘርኣይ ዓውዲ ሕክምና እታ እንኮ ተሪፋቶ ዘላ ትንፋስ ሰቂዕካ ወዲ ሰብ ምፍጣር ጥራይ ከም ዝኾነት እዮም ብዙሓት ዝዛረቡ ኣብ ሕክምና ብመሰረታታት እዩ ዘሎ ፕላስቲካዊ መጥባሕታት ሰባት ዝነበሮም ክፍወስ ዘይከኣል ዝነበረ ኣካላዊ ፀገማት ፍታሕ ክረክብ ክኢሉ ከም ዘሎ ይዝጥቀስ ካብዛ ሓሊፉ ዳርጋ 99% ደቂ ኣንስትዮን ዝተወሰኑ ደቂ ተባዕትዮን ነብሶም ኣብ ምምልኻዕ ክትቀምሉ ጀሚሮም ከም ዘለውን ሚልዮናት ዶላራት ዘእቱ ኢንዱስትሪ ኮይኑ ከም ዘለኒ ዝሕበር ብመንፅር ሰባት ኣብ ነብሶም ዘለዎ ፍትወትን ሰሓብቲ ናይ ምዃን ድሌትን ሓካይም ሌትን ቀትርን ክሰርሑን ክፅዕሩን ከም ዝጀመሩን ልዕሊ ካልእ ግዜ ብቁጠባ ክድልሉ ከም ዝኽኣሎምን እዩ ዝግለጽ ዓውዲ ሕክምና ዝሓመሙ ሰባት ካብ ምሕካም ሓሊፉ ኣብዚ እዋን ምልውዋጥ ውሽጣዊ ኣካላት ጀሚሩ ምህላው ብዙሓት ሰባት ተጠቀምቲ ናይዚ ኣገልግሎት ክኾኑ እዮም ዝረኣዩ ዘለዉ ናይዚ ኣብነት ክኾንና ዝኽእል ድማ ከም ዓይኒ እግሪ ኢድ ኩሊትን ልብን ካብን ናብን በቐሊሉ ክሰጋገሩን ሰባት መልክዕ ልግሲ ክወሃሃቡን ምዕዛብ ሓድሽ ኣይከውንን እዩ ብፍላይ ናይ መተካእታ ዘይብሉ ወይ ብቁፅሪ ሓደ ሓባ ጥራይ ዝኾነ ክፍለ ኣካላት ሰባት ድሕሪ ሞቶም ብፍቓድ ዝውሰድ ኮይኑ ንብዙሓት ካብ ዑረት ድኻም ልብን ናይ ኮላሊት ፀገማትን ከናግፎም ከም ዝኻለ እዩ ዝሕበር ምስ ልቢ ተተሓሒዙ ዝግበር መጥባሕትታት ኣዝዩ ሓደገኛን ልዑል ጥንቃቐን ዝሓትት ኮይኑ ሓካይም ብፅፉፍን ነዊሕ ሰዓታት ብዝወስድን መገዲ ዘካይድዎ ብምዃኖም ውሕድ ገዲፍካ ዝበዝሐ ዕዉት ከም ዝኾኑ እዩ ዝግለጽ ንሎሚ ኣብዚ ቀረባ መዓልታት ዝወፀ ብመጥባሕቲ ልቢ ሓሰማ ዝተገብረሉ ሰብ ዝብል ዜና ክንደስሶ መሪፅና ኣለና ሰናይ ምክትታል ከምቲ ልዕሊ ኢልና ዝጠቐስናዮ ደቂ ሰባት ብሂወት ክንነብር ወይ ክንፀንሕ ዓውዲ ሕክምና ዝፃወቶ ተራ ቀሊል ኣይኮነን ስለዝኾነ ድማ ዝተዳኸመ ወይ ካብ ጥቕሚ ወፃኢ ዝኾነ ክፍለ ኣካላትና ብመልክዕ ልግሲ ክንትኮ ላዕልን ታሕትን ክንብል ኢና ንርአ እዚ ኣብ ሃገራት ቀዳማይ ዓለም ልሙድ ዝኾነ ተርእዮ ኣዝዩ ካብ ምርቓቑ ዝተላዕለ ኣብዚ እዋን ክፍለ ኣካላት ካብ ሰብ ናብ ሰብ ሓሊፉ ካብ እንስሳ ናብ ሰብ ክሰጋገር ክኢሉ ከም ዘሎ ይክፍለጥ ተኻኢሉ ዘሎ ቅድም ኢሉ ኣብ ዝተገበረ መፅናዕትታት ዝኾነ ሕክምናዊ ምርምር ቅድሚ ኣብ ሰብ ምፍታኑ ኣብ ኣንጭዋ ዝፍተን እኳ እንተነበረ ኣብዚ ግዜ ግን ውሽጣዊ ኣካላት እንስሳት ኣብ ደቂ ሰባት ክፍተን ጀሚሩ ምህላው ብደረጃ ዓለም ከካትዕ ጀሚሩ ከም ዘሎ እዩ ዝንገር ኣብዘን ክልተ መዓልታት እዚ ኣብ ስእሊ ንዕዘቦ ዘለና ሰብኣይ ናይ ልቢ መጥባሕቲ ብምግባር ዕዉት ምስጋር ልቢ ከም ዝገበረ ይክግለጽ ቀኒ እዩ እንተኾነ ግን ድሒሩ ዝወፀ ሓበሬታታት ከም ዘመልክቶ እዚ ሰብኣይ ናይ ሰብ ዘይኮነስ ናይ ሓሰማ ልቢ ከም ዝተሰጋገረሉ እዩ ዝረብ ዘሎ እዚ ንመጀመርታ ግዜ ዝጋዋሕ ዘሎ ኣገራም ዜና ናይ ሰብ ናበይ ምስ ከደ ናይ እንስሳት ተኺሉ ከብል እዩ ክኢሉ እዚ ብኸመይ ዕዉት ክኸውን ክኢሉ ንብዙሓት ሕቶ ኮይኑ ዘሎ ጉዳይ ብዓይኒ ካልኦት ሰብ ሞያውን ከም ጽላለ ከም ሰርኣይን ኣሰንባዲ ግብሪ መልሲ ከም ዝረኸበን እዩ ዝሕበር እዚ ዴቪድ በነት ዝተባሃለ ወዲ 57 ዓመት ኣሜሪካዊ ኣብ ዝሓለፈ ሰሙን ዝገበሮ መጥባሕቲ ሙሉእ ዕዉት ክኸውን ብምኽኣሉ ክሳብ ሎሚ ዕለት ማለት ንመበል ሳልሳይ መዓልቲ ብጽቡቕ ይንቀሳቐስን ኣብ ድሓን ዝበሃል ኩነታት ጥዕና ከም ዝርከብን እዩ ተገሊጹ ዘሎ እዚ ኣብ ባልቲሞር ዝተኻየደ 7 ሰዓታት ዝወሰደ መጥባሕቲ ምስጋር ልቢ ሓሰማ ጥንቃቐን ትኹረትን ዝሓትት ከም ዝነበረ እዮም እቶም ሓካይም ዝዛረቡ እቲ ንምድሓን ህይወት ትግዳይ ከም ናይ መወዳእታ ዕድል ዝተወስደ ስጉምቲ ኣወንታዊ ምላሽ ብምሃቡን በነት ብሂወት ክሰርር ምኽኣሉን ኣመና ከም ዘሐጎሶምን ይገልጹ እቲ ኣብ መጻወን ክንክን እንዳተገብረሉ ክቕፅል ከም ዝኾነ ዝተነገረሉ በነት ብሂወት ናይ መቕጻል ተኽእልኡ እቲ ልቢ ሓሰማ ብዝህቡ ኣንፈታት ከም ዝውሰን እዩ ዝሕበር እቲ ልቡ ካብ ጥቕሚ ወፃኢ ኮይና ኣብ ትሕቲ ሕክምናዊ ክንክን ተዓቒቡ ዝነበረ በነት ኣብቲ ግዜ ኣብ መንጎ ምርጫ ሞትን መጥባሕትን ተቐርቂሩ ተሪፉ ከም ዝነበረ እዩ ዝዕልል እቲ ውሳኔ ኣዝዩ ሓደገኛ ከም ዝነበረ ዝጠቐሰ በነት ህይወቱ ክትቅፅል ናይ መጨረሻ ተኽእሎ ብምንባሩ ምንባር ክቕፅል ከኣትዎ ከም ዝተገደደ እዩ ዝዛረብ ኣብቲ መጥባሕቲ ዝተሳተፉ ካብ ዩኒቨርሲቲ ኦፍ ሜሪላንድ ሜዲካል ሰንተር ዝመፁ ክኢላታት ብሓገዝ ናይ ዩኤስ ሜዲካል ሬጉሌተር ዝተባሃሉ ጉጅለ ነቲ ምስጋር ከካይድዎ ከም ዝኽኣሉ እዩ ዝንገር እቲ ሕማሙ ብናይ ካልእ ሰብ ልቢ እውን ክፍወስ ዘይክእል ብምንባሩ ዶካትር ነቲ ሓሳብ ከምፅኡ ከም ዝተገደዱ ይሕበር ኣብቲ ህሞት ኣካላቱ ኣዝዩ ተዳኺሙን ናብ ሞት ዝተቓረበ መሲሉን ዝነበረ በነት ህይወቱ ከድሕን ዝኽእል ዝኾነ ይኹን መገዲ ካብ ምጥቃም ክተርፉ ከም ዘይብሎም እዩ ንሓካይሙ ተማሕፂንዎም ከም ውፅኢቱ ድማ ኣካላት በነት ዝነፅጎ ዝነበረ ጅናት ካብ ሓሰማ ክርከብ ብምኽኣሉ እቲ መስርሕ ብቕልጡፍ ክካየድ ተወሰነ እቶም መጥባሕቲ ዘካይዱ ጉጅለ ምስ ኣብ መጽናዕቲ ሓሰማታት ነዊሕ ዓመታት ዝወሰዱ ተመራመርቲ ብምዃን ነቲ ዝድለ ዝነበረ ውፅኢት ንምምጻእ ኣበርቲዖም ክሰርሑ እዮም ጀሚሮም ድሕሪ ምዕዋት እቲ ምስጋር ልቢ ኢላ መጥባሕቲ ዝኾነ ባርትሌይ ግሪቭስ ምስ ምርካብ ልቢ ሓሰማ እቲ ኣብ ደቂ ሰባት ክረአ ዝጸንሐ ሕፅረት ምስጋር ውሽጣዊ ኣካላት ክፍታሕ ተስፋታት ተነቢሩሉ ከም ዘሎ ይጠቒሱ ኣብ ሕቡራት መንግስታት ኣሜሪካ መዓልታዊ 17 ሰባት ብስእነት ልግሲ ውሽጣዊ ኣካላት ዝሞቱ ኮይኖም ልዕሊ 100,000 ድማ ሪጋ ሒዞም ኣብ ምጽባይ ከም ዝርከቡ ይግለጽ እዚ ማለት ግን ኩሉ ተጸባይ ዘለዎ ተሓካሚ ልቢ ሓሰማ ተጠቂሙ ክነብር ይኽእል ማለት ከም ዘይኮነ እቶም ክኢላታት ይረዱ
እቲ ምስጋር ልቢ ሓሰማ ዕውት ኮይኑ ማለት ብህይወት ናይ ምቕጻል ተኽእሎ 100% ከም ዘይኮነ እዮም እቶም ኪላሃት ዝሕብሩ። እቲ ፈተነ ናይ መጀመርያ ከም ምዃኑ መጠን ኣብ መጻኢ እንታይ ከጋጥም ከም ዝኽእል ዝፍለጥ ነገር የለን። በነት ክሳብ ዝተወሰነ ግዜ ኣብ ኮንዶኾን ወይ ኣብ ስጋኣት ከም ዘለዎም ብዙሕ ሰብ ክርዳእልና ንደሊ ክብሉ ምኽሮም ይህቡ እቶም ኪላሃት። እቲ መስርሕ ዕውትን ቀጻልን ኮይኑ ዝርከብ ግን እቶም ኣብ ምጽባይ ዝርከቡን ናብ ሞት ዝተቓረቡን ሕሙማት ከም ዝደለይዎ ዓቐንን ብዝሕን ልቢ ሓሰማ ክርከበሎም ከም ዝኽእል እዩ ተገሊጹ ዘሎ። ካብዚ ብተወሳኺ እውን ካብን ናብን ሃገር ልቢ ወይ እውን ካልእ ክፋላት ሒዝና ምስ ግዜ ክንቀዳደም ንገብሮ ዝነበርና ምንቅስቓስ ከጉድሎ ተኽእሎ ኣለዎ ድማ ይብሉ ተመሓኻዮም። እቲ ነዊሕ ዓመታት መፍትሒ ተሳኢንዎ ዝጸንሐ ሽግር ካብ እንስሳት ክርከብ ብምኽኣሉ ዓብዪ ዓወት ከም ዝኾነ እውን ይግለጽ። እዚ ኣብ ዝሓለፈ መዓልታት መጥባሕቲ ምስጋር ልቢ ዝገበረ በነት ናይ መጀመርታ ናይ እንስሳ ክፍሊ ኣካላት ተጠቕመ ከም ዘይኮነን ኣብ ጥቅምቲ 2021 ካልእ ሰብ ኩሊት ናይ ሓሰማ ተገጢሙሉ ከም ዝነበረ ኮይኑ ግን እቲ ተሓካሚ ብዘጋጠሞ ናይ ኣእምሮ ጸገማት ክሰርር ከም ዘይካለ ይግለጽ። ወላ እኳ ካብ እንስሳት ክርከብ ዝኽእል ክፍሊ ኣካላት ንወዲ ሰብ ክጠቅም ዝኽእል ተኾነ ሙሉእ ብምሉእ ኣብ ጥቕሚ ክውዕል ግን ዝያዳ ምርምራን መጽናዕትን ዝሓትት ከም ዝኾነ ይመላኸት። ናይ ሓሰማ ልቢ ምስ ናይ ወዲ ሰብ ዘለዋ ምምሳልን ምቅርራብን ምርኩስ ብምግባር ዝተገብረ መጥማሕቲ ግን ልብታትና ብኩሉ መለክዒ ሓደየን ማለት ከም ዘይኮነ እዩ ዝሕበር። ነቲ ዘሎ ናይ ለገስቲ ሕፅረታት ኣብ ግምት ብምእታው ድማ ብግቡእ ክስራሕ ኣብ ምግባሩ ከቢድ ጻዕርን ድኻምን ከም ዝሓትት ክፍለጥ ኣገዳሲ ይኸውን። እቲ ካብ ብዕድመ ዕብይ ዝበላ ሓሰማታት ዝርከብ ጂናት ንወዲ ሰብ ክሰርረ ምግባሩ ዝተፃወቶ ተራ ብሕጂ ዝረአ ከም ዝኾነ እውን ይሕበር። እቲ 50-50 ሒዙ ናብ መጥባሕቲ ዝኣተወ ልቢ ሓሰማ ዝውንን በነት ኣብዚ እዋን ኣብ ጽቡቕ ኩነታት ጥዕና ከም ዝርከብ እዩ ዝግለጽ። በነት እውን ብቓላቱ ካብ ሞት እቲ ዝወሰድክዎ ስጉምቲ ወላ እውን ንመዓልታት ይኹን ብህይወት ክነብር ገይሩና ኣሎ። ቅድሚ መጥባሕቲ ብሓገዝ ሕክምናዊ መሳርሒ ዘሕለፍክዎ 6 ሳምንታት ኣዝዩ ከቢድ እዩ ነይሩ። ሕጂ ግን ቁሩብ ዕረፍቲ ረኺበ ኣለኹ። ካብ 4 ተሲኤ ሙሉእ ጥዕና ክረክብ ድማ ተስፋ ይገብር ክብል እዩ ሓሳቡ ሂቡ። እቲ ብመገዲ ሕክምናዊ መሳርሒ ክሳብ ሶኒ ዘስተንፍስ ዝነበረ በነት ክሳብ ዚ ሰዓት ኣብ ትሕቲ ክንክን ከም ዘሎ እዩ ዝሕበር። መጻኢ ዕድላቱ ንጹር ብዘይምዃኑ ዘድልዮ ዘበለ እንዳተቐረበሉ ብህይወት ክቕጽል ጻዕርታት ይግበር ከም ዘለውን ይንገር። እዚ ተስፋ ተነቢሩሉ ዘሎ ናይ ሓሰማ ክፍሊ ኣካላት ብዝያዳ መጽናዕትታት ተገይሩሉ ካብ ልቢ ብዝሓለፈ ኣብ ኮላሊት ጸላም ከብድን ሳናቡእን ምስጋር ክግበር ከም ዝኽእል ሰብ ሞያ ጥዕና ይገልጹ። ኣቐዲሙ ዝተገብረ ምስጋር ኣካላት ካብ እንስሳ ናብ ሰብ ምውሃድ ክፈጥር ብዘይምኽኣሉ ሓካይም ነቲ ጂናት ኤዲት ብምግባር ከም ማዕራርዩ ፈቲኖም ከም ዝነበሩ እዩ ዝጥቀስ። በዚ ኮይኑ በቲ ግን ኣብዚ ናይ በነት መጥባሕቲ 3 ዝንፀጉ ዝነበሩ ጂናትን 6 ሕማም ኣብ ምክልኻል ዝሳተፉ ናይ ወዲ ሰብ ጂናትን ድሕሪ ምቅልቃሎም እቲ መስርሕ ዕውት ክኸውን ከም ዝኻለ ይንገር። ኣብቲ መጥባሕቲ ጂናት ናይ ምንጻግ ተርእዮታት ከይጋጥም ግን በነት ካብ ኪንኪሳ ዝተባሃለ ሕክምናዊ ማእከል ዝተሰርሐ ኣንቲ ሪጀክሽን መርፍእ ክወስድ ከም ዝተገብረ ይንገር። ኣብ ሕቡራት መንግስታት ኣሜሪካ ልዕሊ 40,000 ናይ ምስጋር መጥባሕታት ኣብ ዓመተ 2021 ጥራይ ከም ዝተኻየዱ ዝሕበር ኮይኑ እቲ ቁጽሪ ክብረ ወሰን ሒዙ ምህላው እዩ ዝንገር። እዚ ብዙሓት ሰባት ብህይወት ከም ምጥላዕ ዝተረኣየ ሕክምናዊ መስርሕ ብዝተወሰነ መልክዑ ተቃውሞታት እኳ ተገጠሞ ካብ ዝበዝሕ ክፋል ማሕበረሰብ ዓለም ግን ኣድናቆት ክረክብ ከም ዝኽእል እዩ ዝሕበር። ወላ እኳ በነት ብህይወት ናይ ምቕጻል ተኽእሎ ፍሉጥ ኣይኹን ብሓካይም ዘፈስዎ ጻዕርን ድኻምን ዘይሩ ንደቂ ሰባት ዝጠቅም ክሳዕ ዝኾነ ክምጎሱ ከም ዝግባእ ብዙሓት ርእይቶታቶም ይህቡ ከም ዘለዉ ተፈሊጡሎ። ዝኸበርኩም ተኸታተልቲ መደባት ሲነማ ኣሰመረ ንሎሚ ዝበልናዮ መደብ እዚ እዩ ነይሩ። ዓጊብኩም ተዘናጊዕኩም ተማሂርኩም ክትኮኑ ሰብ ሙሉእ ተስፋ ኢና። ሰብስክራይብ፣ ኮመንት፣ ሼር፣ ላይክ ምግባር ቤተሰብ ክትኮኑ እንዳዓደምና ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም ጥዕና ንኹልና።